Radio Erena ካብ ከተማ ፓሪስ መሐላለፍ የኤርትራን ጋዜጠኛታ ዝዳሎ ነጻ ሬዲዮ አብ ዘዘለኹሞ ሰላም ከብራ ሰማዕቲ ሎሚ ሰንበት 4 ተጠቅምቲዩ ዜና ከነቀድሚና ፈለማ አርስታቱ አስታት 360 ኤርትራውያን አብ ላምፔዱሳ ዝተሐለሉ መበል ሸዋይ ዓመቱ ተዘኪሩ አሜሪካ ብዘይሕጋዊ ምስጋር ደቂ ሰብ ዝወቐሰተን ኤርትራ ትርከበን ትሽዓተ ሃገራት ሓገዝ ከምዘይ ትገብረለና ኣፍሊጣ ለበዳ ኮሮና ቫይረስ ካብ ዝተኣወጀሉ ዛጊት ፕረዚደንት ትራምፕ ዝርከቦም ብውሕዱ 5 መራሕቲ ሃገራት በቲ ቫይረስ ተለኺፎም ኣለዉ ሬድዮ ኤረና ናብ ዝርዝራቱ ምስ ንሰግር ኣብ ውሽጥን ወፃእን ዝነበር ህዝቢ ኤርትራ ንመበል ሸዋይ ዓመት ናይቲ ህፃናት ነፍሰ ፀራትን ደቂ ኣንስትዮን ዝርከብዎም ኣስታት 360 ኤርትራውያን ዝህለቐ ሓደጋ ባሕሪ ላምፔዱሳ ይዝክር ኣሎ ኣብ ውሽጢ ዓዲ ዝርከቡ ኤርትራውያን ብፍላይ ድማ ስድራ ቤታት ግዳያት ሓደጋ ነዞም ጌና ሬሶኦም ኣብ ጋስታት ኢጣልያ ተደፊኑ ዘሎ ንቡር ቀብሪ ዘይረኽቡ መቕርቦም ዓመት መፀ ብጸሎተ ፍትሓትን ድዓን እዮም ዝዝክሩ ኣብ ወፃእ ዝርከቡ ኤርትራውያን ደለይቲ ፍትሒ ድማ ኣውራ ጠንቂ ስደት ኤርትራውያን ኣብ ኤርትራ ዘሎ ስርዓት ስለ ዝኾነ ኣብ ኤርትራ ለውጢ ከይመፀ ስደትን ሳዕቤናቱን ደው ክብል ከም ዘይክእል ብምትሕሳብ ነቶም ካብ ምልክን ሕሱም ኩነታት ናብራን ነብሶም ከድሕኑ ኣብ ባሕሪ ሓደጋ ዘጋጠሞም ወገናት ብሓዘን ዘኪሮም ድሕርቲ መላእ ዓለም ዘሕዘነ ናይ 3 ጥቅምቲ 2013 ሓደጋ ላምፔዱሳ ኣብ ውሽጢ እዚ 7 ዓመታት ኣማይቲ ኤርትራውያን ዝርከብዎም ብውሕዱ ኣስታት 8,000 ስደተኛታት ሓያሉ ሃገራት ከም ዝተሓሉ ጸብጻብ ሕቡራት ሃገራት የመልክት ኣብ ጥቅምቲ 2013 ኣብ ላምፔዱሳ ዝተሓሉ ኣስታት 360 ኤርትራውያን ሬሶኦም መንግስቲ ኤርትራ ብእኩብ ክርከቦ ፍቓደኛ ብዘይምዃኑ ገሊኦም ኣብ ሲሲልያ ክቕበሩን ከለዉ ናይ ገሊኦም ከኣ ክሳብ ዝእዋን እዚ ኣብ ጋህሲ ተደፊኑ ይርከብ ነዞም ኣብ ማእከላይ ባሕሪ ዝተሓሉ ነፍሰ ፀራት ህፃናት ቆልዑ ኣዴታትን መንእስያትን ዝርከብዎም ኣስታት 360 ኤርትራውያን ኢጣልያ ትርከበን ሃገራት ናይ ሓዘን መዓልቲ ክእውጃሎምን ዝኽሪ ክገብራሎምን ከለዋ መንግስቲ ኤርትራ ግና ኣይኮነንዶ ዝኽሪ ክገብረሎምን ናይ ሓዘን መዓልቲ ክእውጀሎምን ኣብ ፈለማ ከም ዜጋታት ኤርትራ እውን ክቕበሎም ፍቓደኛ ኣይነበረን ኣብ ካልእ ኣጋጣሚ እውን ፕረዚደንት ኢሳያስ ኣብ ሊብያ ኤርትራውያን ሞይቶም ንሰምዕ ኢና እንታይ ክገብርዮም ናብኡ ኸይዶም ክብል ነቲ ንኤርትራውያን ስድራ ቤታት ኣጉሂ ዘሎ ከቢድ ሓዘን በሽካዕላልን ላግፅንዩ ክምልሰሉ ተሰሚዑ ምምሕዳር ትራምፕ ኤርትራ ትርከበን ትሽዓተ ሃገራት ኣብ ዘይሕጋዊ ምስጋር ደቂ ሰብ ዝተዋፈራ ምዃነን ብሓደ ጥቅምቲ ኣብ ዘቕረቦ መዘክር ወቒሱ ፕረዚደንት ዶናልድ ትራምፕ ኣብቲ ናብ ጸሓፊ ጉዳያት ወጻኢ ማይክ ፖምፔዮ ዝሰደዶ መዘክር እዘን ትሽዓተ ሃገራት ኣብ ምግታእ ዘይሕጋዊ ምስጋር ደቂ ሰብ እወታዊ ምትሕባር ክሳብ ዘርእያ ካብ ኣሜሪካ ሓገዝ ክብርከተለን ከም ዘይብሉ ኣስሚሩሉ እቲ ናይ ሓገዝ እገዳ ካብ ሓሙስ ሓደ ጥቅምቲ ኣትሒዙ ክሳብ መወዳእታ ፊስካላዊ ዓመተ 2021 ዝጸኒሕ እዩ እቲ ሓገዝ ነቲ ኣሜሪካ ንለበዳ ኮሮና ቫይረስን ኢቦላን ብፍሉይ እትልግሶ ኣየጠቓለልን እዩ ምምሕዳር ትራምፕ ብዘይሕጋዊ ምስጋር ደቂ ሰብ ዝወቐሰን ትሽዓተ ሃገራት ኤርትራ ብሩንዲ ሰሜን ኮርያ ቻይና ኢራን ኩባ ኒካራጓ ሩስያን ሶርያን እየን ሚኒስተር ዜና ኤርትራ ቶማነ ገብረ መስቀል ብትዊተር ኣብ ዝሃቦ መልሲ ኣሜሪካ ሕጂ እውን ኣብ ልዕሊ ኤርትራ ግጉይ ሰነድ ተኸቲላ ድሕር ምባል እቲ ሓቂ ኤርትራ ግዳይ ዘይሕጋዊ ምስጋር ደቂ ሰብ ምዃና ገሊጹ ምምሕዳር ትራምፕ ኣቐዲሙ ኤርትራ ካብ ኣሜሪካ ንስጎጉ ዜጋታት ክትቅበል ፍቓደኛ ኣይኮነትን ብዝብል ናይ ዝተፈላለየ ዓይነታት ቪዛ እገዳ ኣጽኒዑ ከም ዘሎ ዝፍለጥ እዩ ፕረዚደንት ኣሜሪካ ዶናልድ ትራምፕ ብኮሮና ቫይረስ ተታሒዙ ዝብል ዜና ካብዚ ሳልስቲ እዚኣ ትሒዙ ዓብላሊ ኣርእስቲ ኮይኑ ዘሎ ስለምንታይ እዩ እዚ ፕረዚደንትን በዓልቲ ቤቱን ብኮሮና ቫይረስ ምልካፎም ልዕሊ ናይ ካልኦት ሃገራት መራሕቲ ኣዘራቢ ኮይኑ ድማ ኣብ ሓያሎም ዓክናት ዜና ከም መዛተይ ነጥቢ ቀሪቡ ፕረዚደንት ትራምፕ ንለበዳ ኮሮና ቫይረስ ከነኣእስን ኮሮና ቫይረስ ከይሒዘኩም ሓንሳእ ክሎሮኪን ውሰዱ ካልእ እዋን ድማ በረኪና ስተዩ ዝኣመሰለ ማዕዳታት ክብ ዝጸንሐ መራሒ እዩ ቅድሚዚ ፕረዚደንት ብውሕዱ 5 መራሕቲ ሃገራት ብኮሮና ቫይረስ ተለኺፎም እዮም ቀዳማይ ሚኒስተር ብሪጣንያ ቦሪስ የንሰን ፕረዚደንት ጓቲማላ ኣሌሃንድሮ ጊያሜተይ ግዜያዊት ፕረዚደንት ቦሊቪያ ጀኒን ኣነዝን ፕረዚደንት ሆንዱራስ ሁዋን ኦርላንዶ ሄርናንደዝን ንኣብነት ካብቶም ብወግዒ እዚ ቫይረስ ከም ዝለኸፎም ብምርግጋጽ ኣብ ውሸባ ዝኣተው እዮም ፕረዚደንት ቤላሩስ ኣሌክሳንደር ሉካሸንኮን ፕረዚደንት ብራዚል ዣየር ቦልሶናሮን ዝርከቦም ሓያሎ መራሕቲ ሃገራት ከኣ በቲ ቫይረስ ከም ዝተለኽፉ እንተኾነ ዝኾነ ምልክታ ስለ ዘይተረእዮም ከይፈለጥዎ ከም ዝሓለፈን እዮም ዝግለጽ
دبوب سودان إيران هندن مكتلات برزدانز ركبوم حيالو لعلو تسبة سلطانات زن هاقرات بيت فيروس تلغيفوم بعال تبيتك قدامي منيستر كندا جاستين ترودو بيت فيروس دحرم الكافة اتي قدامي منيستر أو الشبا أتينيرو حيالو مراح تدمه بيت فيروس تلغيفوم كنسوم زحاب اوه كم زلو تسن تنتاتات يسمعيو ملكاف برزدان ترامبن بعال تبيتون بيت فيروس قنا زيادة توم كالوت مرحتي هاقرات عالم وعوع كوين الله Radio Erena. Radio Erena, kab ketama Paris semahalalef di Eritrean gazet enyata zedalo, let's a radio.